تواخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና ኣልፍቅህ ልሙሰወር ዝብል ስእላዊ መግለጺ ናይ ፍቅሂ ኩላ ግዜ ብተኸታታሊ እንሪኦ ዘለና፣ ብፍላይ ድማ ምስተን ኣርካን ልኢስላም ወልኢማን ዝተተሓሓዘ፣ እሞ ድማ ምስ ናይ ስያም ዝጀመርናዮ ዓቢ ኣርእስቲ ምስ ኣሕካም ናይ ስያም ንዕኡ ኢና ሎሚ ድማ እንሻኣላህ ክንቅጽሎ። ካብቲ ኣብ ረመዳን ዑለማእ ዝዝክርዎ ማለት እዩ፣ ኣዕዛር ኣልፍጥር ፊ ረመዳን ወቀዳኢ ስያም። ዑዙር ድኾነካ ኣሎ ኣብ ረመዳን፣ ዑዙር፣ ያዕኒ ዑዙር ሸርዒ፣ ፍቑድ ድኾነ ብሸሪዓ ምኽንያት ኣሎ ሓደ ሰብ ከፍጥር ድኽእለሉ ማለት እዩ። ከምኡ ድማ ብግቡእ ኣፍጢሩ ቀዳእ ድማ ኣሎ፣ ክትትክኦ ኣለካ እቲ መዓልቲ ደፍጠርካዮ። እሞ ብዛዕባ እዞም ኣህልል ኣዕዛር መን እዮም ኣብ ዑዙር ደለዎም፣ ከምኡ ድማ እቲ ብዛዕባ ቀዳእ ዝምልከት ክንርኢ ኢና ማለት እዩ። ኣዕዛር ኣልፍጥር ፊ ረመዳን፣ ኣብ ረመዳን ከተፍጥር ዑዙር ድኾነካ እንታይ ኣሎ? ኣልመረድ፣ ሕማም። ረቢ ሽፋእ የውርደሎም ነቶም ሓሚሞም ዘለዉ፣ ረቢ ዓፍያ ሃቦም። ኣልመረድ ከቢድ እዩ ሕማም። ሕማም ደለዎ ድማ ይሽገርን ዓቕሉ ድጸቦን ስለ ዝኾነ፣ ረበል ዓለሚን ድማ ወሁወ ኣርሓሙ ራሒሚን፣ ላ ዩከሊፉ ላሁ ነፍሰን ኢላ ውስዓሃ፣ ንሓንቲ ነፍሲ ካብ ዓቕማ ንላዕሊ ደሸግራ ነገር ረበል ዓለሚን ኣይገብርን እዩ፣ ወይ ረበል ዓለሚን ኣይእዝዘናን እዩ። እሞ ረበል ዓለሚን ራሒም ስለ ዝኾነ፣ በቲ ርህራሄ ናቱ ድማ ረቡና ዓዘ ወጀል ሊልመሪድ፣ ንደሓመመ ኣፍቂድሉ ከፍጥር ማለት እዩ። ዩባሑ ሊልመሪድ ኣልፍጥሩ ፊ ረመዳን። ረመዳን እንከሎ ሰብ ጸይሙ ኣሎ፣ ነዓም ሓሚሙ እንዲ ደሎ ክበልዕ ክሰቲ ተፈቒድዎ እዩ። ፈመን ካነ ሚንኩም መሪዶን ኣው ዓላ ሰፈሪን ፈዕደቱን ሚን ኣያሚን ኡኸር ኢሉ ረቡና ዓዘ ወጀል። ደሓመመ ሰብ ክጸውም ዘይክእል፣ ፈዕደቱን ሚን ኣያሚን ኡኸር። ሕጂ ረመዳን እዩ፣ ደሓን እወ ኣፍጥር ኢኻ ሕማም ስለ ዘለካ። ላኪን ፈዕደቱን ሚን ኣያሚን ኡኸር፣ ኣብ ካሊእ መዓልቲ ዓፍያ ምስ ረኸብካ፣ ጥዕና ምስ ረኸብካ ድማ ተቐድዮ ማለት እዩ። ወልመረድ ኣለዚ ዩረኸሱ መዓሁ ፊ ልፍጥር ሁወ ኣልመረድ ኣለዚ የሹቁ ዓላ ልመሪዲ ኣስያም ቢሰበብሂ ኣው የተደረር ብሂ። ጠብዓን ሓሚመ ኢሉ ንእሽተይ ጉንፋዕ ሒዛቶ ድያ ወይ ስንያ ቀንዝያትንላ ኢሉ ኣይኮነን ደፍጥር። እንታይ ደኣኒ መረድ ከቢድ ኮይኑ እንተ ደኣ ጸይሙ እውን እቲ ስያም ድማ ነቲ ሕማም ናቱ ዘግድደሉ እንተ ደኣ ኮይኑ እዚ እዩ ከፍጥር ዝፍቀዶ ማለት እዩ። ኣማ ሓሚሙ እንከሎ ድማ ክጸውም እየ ኢሉ ነፍሱ ክጎድእ እውን ኣይፍቀዶን እዩ። ወላ ቱልቁ ቢኣይዲኩም ኢለ ታህሉካ ኢሉ ረቡና ዓዘ ወጀል። ብኢድካ ብኢደ ወነነትካ ብእንዳፈለጥካ ኣብ ዝጎድእ ነገር ክትወድቕ የብልካን ማለት እዩ። እሞ ድሓመመ ሰብ እንተ ደኣ ኮይኑ፣ ተጸይሙ ድማ ነቲ ሕማሙ እውን ዘናዋሓሉ እንተ ደኣ ኮይኑ፣ ወይ እውን ሓሚሙ ኣሎ፣ ወላ እኮ ድኽእል እንተኾነ፣ ላኪን ናይ ግድን ዘይተርፍ መድሃኒት ይህልዎ ኸውን። ኣብ 6 ሰዓት፣ ኣብ 8 ሰዓት ክወስዶ ዝግብኦ ናይ ግድን መድሃኒት እንተ ደኣ ኣለዎ ኮይኑ፣ ክሳብ ጥዕና ዝረክብ ሮሞዳን የፍጥር እሞኒ፣ ብድሕሪኡ فعدة من أيام أخر፣ ኣብ ካሊእ እዋን ድማኒ ነቲ ስያም ይትክኦ ማለት እዩ። ኢዘን ኣልኣዕዛር ካብቲ ድፍቀደሉ ኣልመረድ እዩ። ነዓም። إفطار المريض، إذا أفطر المريض وكان المرض مما يرجى شفاؤه። ድሓመመ ሰብ ስኒ ከፍጥር ይፍቀዶ ኢልና። ላኪን ሕማም ኣሎ ክልተ ዓይነት እዩ። يرجى شفاؤه أو يرجى برؤه ይብሉ። ክሓዊ ተስፋ ዘለዎ እንተ ደኣ ኮይኑ፣ ሓውዩ ድማኒ ምስ ሓወየ وجب عليه قضاء الأيام። ተን ደሓለፋ መዓልታት ዘፍጠረን ናይ ግድን ክቐድየን ኣለዎ። التي أفطرها፣ እተን ደፍጠረን ማለት እዩ። መዓስ? متى شفي፣ ጥዕና ምስ ረኸበ ናይ ግድን ነተን ዘፍጠረን ሰሙን ድዩ፣ ክልተ ሰሙን ድዩ፣ ወላ ወርሒ ድዩ፣ ሮሞዳን ብምሉኡ ይከኣለን ኣሎ። እዚ ኣፍጢሩ ኣሎ። فمتى شفي፣ ምስ ሓወየ ናይ ግድን ክትክኦ ክቐድዮ እዩ ደለዎ። لقوله تعالى، ربنا عز وجل እውን فمن كان منكم مريضا أو على سفر فعدة من أيام أخر ኢሉ። ሹፍ፣ እዚ ካብቲ ራሕማ ርህራሄ ናይ ረቡና ዓዘ ወጀል እዩ። فمن كان منكم مريضا፣ ኣብ ሕማም ዘሎ፣ أو على سفر፣ ወይ እውን ኣብ መገሻ ዘሎ። መገሻ ጠብዓን ሎሚ ገሊኡ ፍኹስ ዝበለ መገሻ ህሉ ኸውን። ክጸውም እየ ተይሉ ክጸውም ይፍቀዶ እዩ። ላኪን ከፍጥር እየ ተይሉ ኸ ሩኽሳ ኣለዎ፣ ፍቓድ ኣለዎ ማለት እዩ ከፍጥር። ላኪን فعدة من أيام أخر፣ እዞም ክልቲኦም ብመገሻ ይኹን ብሕማም ይኹን ደፍጠረ ሰብ ብድሕሪኡ ነዘን መዓልታት እዚኣተን ክትከአን እዩ ደሎ። فعدة من أيام أخر ኢሉ ረቡና ዓዘ ወጀል፣ ኣብ ካሊእ መዓልትስ ክትከአን እዩ ዘለዎ ማለት እዩ። وإذا كان المرض مما لا يرجى شفاؤه፣ ሕማም ድማ ንሎ لا يرجى شفاؤه፣ ካሊእ ያኒ ተስፋ ዘይብሉ ኸውን ንኽሓዊ። بأن كان مرضا مزمنا፣ ያኒ ደይሓዊ ብርቱዕ ሕማም ይህልዎ ኸውን፣ ኩላ ግዜ ብመድሃኒት ዝካየድ ኸውን፣ أو كان كبيرا عاجزا፣ ዕብየት ዕድመ ድማ መጺኡ፣ عن الصيام عجزا مستمرا፣ ኻላስ ክጸውም ጨሪሱ ዘይክእል ኸውን። يطعم عن كل يوم مسكينا። እምበኣረይ ንስኻ ክትጸውም ስለ ዘይትኽእል ናይ ነፍሰ ወከፍ መዓልቲ መስኪን ኣብልዕ ይበሃል ማለት እዩ። نصف صاع፣ ሳዕ ጠብዓን ኣርባዕተ ብኢድካ ምልእ ዝበለ ሳዕ ይበሃል። ፍርቁ ድማኒ ክልተ ሙድ ማለት እዩ። من أرز أو نحوه من قوت البلد፣ ኣብቲ ዘለኻዮ ዓዲ ዝበልዕዎ፣ ኪሎን ፈረቓን ዝኸውን ስርናይ ድዩ፣ ኪሎን ፈረቓን ዝኸውን ጣፍ ድዩ፣ ወይ እውን መግቢ ሰሪሕካ እውን መሳኪን ኣምጺኻ፣ ክንዲ ወርሒ ረመዳን እንተ ደኣ ደይጸይሙ፣ ክጸውም እንተ ደኣ ዘይክእል ኮይኑ፣ ናይ ወርሒ ን30 መሳኪን ይብልዕ ማለት እዩ። ነዓም፣ ኩሉ ዮም ምስኪን። ናይ ግድን መዓልታዊ፣ መዓልታዊ ተደይኮነ፣ ወላ ኣብታ ድጠዓመትካ ጥራሕ፣ ብሓንሳብ እክብ ኣቢልካ ነቶም መሳኪን ደለዉ ከተብልዖም ትኽእል ኢኻ ማለት እዩ። ነዓም። ኢዘን ከምኡ ድማኒ ሰፈር ገያሻይ፣ ገያሻይ እውን ከፍጥር ይፍቀዶ እዩ ማለት እዩ። يباح للمسافر الفطر في رمضان። ረመዳን እዩ፣ ነዓም፣ ኣብ ሻህር ረመዳን እዩ ደሎ፣ ላኪን መገሻ መጺኣቶ። መገሻ ወላ እውን ቆጸራ ገይርዎ ዝነበረ ድዩ፣ ወይ ድማ ኣጋጣሚ ድዩ፣ መገሻ እንተ ደኣ ገይሹ ከፍጥር ይፍቀዶ እዩ። ويجب عليه القضاء፣ ክቐዲ ድማኒ ግዴትኡ እዩ። لقوله تعالى فمن كان منكم مريضا أو على سفر فعدة من أيام أخر ኢሉ ረቡና ዓዘ ወጀል። ኣብ ሕማም ዘሎ፣ ኣብ መገሻ ዘሎ ካሊእ መዓልቲ ክትከኦ ስለ ዘለዎ፣ مسافر والسفر المبيح للفطر هو ما تقصر فيه الصلاة። ገያሻይ መዓስ እዩ ገያሻይ ዝበሃል? ሰላት ቀስር ክሰግደላ ዝግብኦ እንተ ደኣ፣ ድፍቀዶ እንተ ደኣ ኮይኑ ማለት እዩ። وهو ما يطلق عليه السفر عرفا። ገለ ገለ ዓድታት ኣሎ ትገይሽ፣ ኣብዛ ከምዚ ዓዲ ወዒለ ወይለ ጌሽካ ዲኻ ውዒልካ ብሉኻ፣ መገሻ ሓስብዋ ማለት እዮም። እንተ ደኣ መገሻ ትቑጸር እንተ ደኣ ኮይና ሰፈር እዩ። ከተፍጥር ይፍቀደካ እዩ ማለት እዩ። فإذا كان سفر معصية أو سفر يراد به التحايل على الفطر لم يجز له። ላኪን ከይጸውም ኢሉ እንተ ደኣ ኮይኑ እቲ ድገሾ ደሎ፣ እዚ ኣይፍቀድን እዩ ማለት እዩ። ላኪን ናይ ብሓቂ መገሻ መጺዎስ ገይሹ ኣሎ ኣብ መገሻ፣ ሓታ ተን ሰላት ጀምዕ ወቀስር እውን ክትገብር ይፍቀደካ እዩ። እዚ እንተ ደኣ ኮይኑ፣ እዚ ካሊእ መዓልቲ ክቀድየን ይኽእል እዩ። ولذلك ኣብ ሓዲስ ኣሎ፣ ሓዲስ ኣነስ ረዲየላሁ ዓንሁ፣ كنا نسافر مع النبي صلى الله عليه وسلم፣ ምስ ረሱል ዓለይሂ ሰላቱ ወሰላም ሲ ንገይሽ ኔርና ኢሉ። فلم يعب الصائم على المفطر ولا المفطر على الصائم ኢሎም። እንተ ደኣ እቶም ገያሾ ብሓንሳብ ኮይኖም ይገሹ፣ ገሊኦም ወላሂ ንኽእል ኢና ኢሎም ይጾሙ፣ ገሊኦም ድማ እንታይ መገሻ እንድዩ ረቢ ሩኽሳ ሂቡና ከሎ ከነፍጥር ኢና ይብሉ። ሕጂ እቶም ደፍጠሩ ነቶም ድጾሙ ደይተፍጥሩ ግዳ ኣይብልዎምን እዮም። እቶም ጸይሞም ደለዉ ነቶም ደፍጠሩ ደይትጾሙ ግዳ ኣይብሉን። ያዕኒ ሓደ ንሓደ ስኒ ዓይብ ኣይንብልን ኔርና። ምኽንያቱ ኩለን ፍቑዳት እየን። ኣብ መገሻ ኢኻ ዘለኻ፣ ክተፍጥር ትኽእል ኢኻ፣ ክትጸውም ትኽእል ኢኻ ማለት እዩ። ولكن بشرط ألا يشق عليه الصيام في السفر። ኣብ መገሻ እንተ ደኣ ኣለኻ ኮይንካ፣ ደየሸግረካ እንተ ደኣ ኮይኑ፣ ክትጸውም ትኽእል ኢኻ። ደሸግረካ ነገር እንተ ደኣ ኮይኑ፣ ላኪን ላ፣ ከተፍጥር እዩ ዘለካ ማለት እዩ። فإن شق عليه ኢሎም፣ እንተ ደኣ ደሸግሮ እንተ ደኣ ኮይኖም፣ أو أضر به፣ ዝጎድኦ እንተ ደኣ ኮይኑ፣ فالفطر في حقه أفضل፣ ላ፣ እዚ ከፍጥር እዩ ዘለዎ ማለት እዩ። لأن النبي صلى الله عليه وسلم رأى في سفر رجلا صائما። ሓደ እዋን ነቢ ዓለይሂ ሰላቱ ወሰላም እንታይ ሪኦም? ሓደ ኣብ መገሻ እዩ፣ መገሹ ከሎ ጸይሙ ማለት እዩ። قد ظلل عليه من شدة الحر። ሕጂ ጸይሙ፣ ሰባት ጸይሙ ኣሎ ኢሎም፣ ንሱ ድማ በርቲዕዎ እዩ፣ ጽላል ገይሮምሉ። وتجمع الناس حوله፣ ሰባት እውን ኣብ ጥቕኡ ተኣኪቦም። ያዕኒ ፍጥር እባ ተበልዎ ሲ ኣየፍጥርን እየ ኢሉ፣ ካላስ ጽላል ገይሮምሉ። ዳሕራይ ነቢ ዓለይሂ ሰላቱ ወሰላም ተራእዩ፣ ተኣኪቦም፣ እንታይ ድኾነ እዩ፣ እንታይ እዩ ምስ በሉ፣ ጸዋማ እዩ ምስ በልዎም፣ ليس من البر الصيام في السفر ኢሎም። ቢር ኣይኮነን፣ ኸይር ኣይኮነን ኣብ መገሻ እንከለኻ ክትጸውም ኢሎም። ብማዕና ድኸብደካ እንተ ደኣ ኮይኑ ማለት እዩ። ليس من البر الصيام في السفر ኢሎም። إذن يباح له፣ ይፍቀደካ እዩ ከተፍጥር። ብፍላይ ደሸግረካ እንተ ደኣ ኮይኑ፣ ገለ ሰብ ኣሎ ወላ እንዳተሸገረ ከሎ ድጸውም ኣሎ። ላ፣ ያዕኒ لا يكلف الله نفسا إلا وسعها፣ ንሓንቲ ነፍሲ እኮ ረበል ዓለሚን ዘይትኽእሎ ካብ ዓቕማ ንላዕሊ ኣየሸግራን እዩ። ነዓም። ከምኡ ድማ الحامل والرضاع፣ ያዕኒ الحامل والمرضعة፣ ኣብ ጥንሲ ዘላ ሰበይቲ፣ ከምኡ ድማ ተጥቡ ሰበይቲ እንተ ደኣ ኮይና፣ ቁልዓ ኣለዋ፣ ህፃን ተወሊዱ ኣሎ፣ ተጥቡ እያ። فالحامل أو المرضع إن خافت على نفسها من الضرر مع الصيام أفطرت። እንተ ደኣ ነፍሰን ፈሪሐን፣ ወላሂ ኣብ ጥንሲ ከለኹሲ ክጸውም፣ ወላ ዶክተር እውን ኣይትጹም ኢልዋ፣ ኻላስ። ወይ እውን ቆልዓ ተጥቡ ትኸውን፣ እቲ ቆልዓ እውን ጸባ ክጎድሎ ይኽእል። ሕጂ أفطرت፣ ከፍጥራ ይፍቀደን እዩ። وقضت كالمريض፣ ልክዕ ከምቲ ዝሓመመ ሰብ ካሊእ ግዜ ክትክኦ ኣለዎ ኢልና እንዲና። እወ፣ እዚኣ ድማኒ ተጥቡ ስለ ዝኾነት ወይ ኣብ ጥንሲ ዘላ ስለ ዘፍጠረት ድማ ካሊእ ግዜ ትትክኦ። ነቢ ዓለይሂ ሰላቱ ወሰላም፣ إن الله تعالى وضع عن المسافر الصيام وشطر الصلاة وعن الحامل أو المرضع الصيام ኢሎም። ረበል ዓለሚን ስኒ وضع፣ ያዕኒ تجاوز፣ ምሒሩ እዩ። عن المسافر الصيام፣ ገያሻይ ተኾይኑ ንኽጸውም ረበል ዓለሚን ፍቓድ ሂብዎ እዩ ንኸፍጥር ማለት እዩ። عذر፣ ያዕኒ يباح له፣ ይፍቀዶ እዩ ከፍጥር ማለት እዩ። وشطر الصلاة፣ ንሙሳፊር እኮ ፍርቂ ሰላት፣ ብማዕና ፍርቂ ሰላት ገይሹ ኣሎ፣ ናይ ሰለስተ መዓልቲ ብዛ ዓዲ እዚኣ ክጸንሕ እዩ። ሰለስተ መዓልቲ ዝኣክል ኣክንዲ እተን ኣርባዕተ ረክዓ ድስገዳ ከክልተ ረክዓ እንዳገበረ ይሰግደን። መቕሪብን ኣሱብሕን ኩላ ግዜ ኣይትቕየርን እያ። እተን ካልኦት ግን ዙህሪ ድዩ ዓስሪ ድዩ ኣልዕሻ ድዩ ከክልተ ረክዓ ይሰግደን፣ ሸጥሩ ሰላት ኮይና ኢሎም። وعن الحامل أو المرضع ድማኒ ኣብ ጥንሲ ዘላን ከምኡ ድማኒ ተጥብውን ድማኒ ሙርድዕ ትበሃል። الصيام፣ ስያም ያዕኒ وضع عنهم ንኸፍጥሩ ረበል ዓለሚን ኣፍቂዱሎም እዩ። وإن خافت على الولد فقط፣ ንሳስ ደሓን ትኽእል ነይራ፣ ላኪን ነቲ ውላዳ ኣብ ከብዳ ደሎ ድዩ ጥንሲ ስለ ዘላ ወይ ድማ ተጥቡ እያ ጸባ ከይጎድሎ ኢላ እንተ ደኣ ኮይና ግን ኣፍጢራ ይብሉ ዑለማእ፣ وقضت ትቐድዮ፣ وأطعمت ከምኡ ድማኒ ኢጥዓም ኣለዋ። ንነፍሳ ፈሪሓ ተኾይና ቀዳእ ጥራሕ እዩ ዘለዋ ይብሉ። ላኪን ላ ኣነስ ደሓን ነይረ ነዚ ቆልዓ ክብል እየ እንተ ደኣ ኢላ ኮይና ኣፍጢራ ዘላ ግን ፊድያ ኣለዋ፣ ንዓኣ ኢላ ስለ ዘይኮነት ይብሉ ዑለማእ። እዚ ኣብ قول من أقوال أهل العلم ኣለና ማለት እዩ። وإن خافت على الولد فقط دون النفس أفطرت وقضت وأطعمت عن كل يوم مسكين። ንውላዳ ፈሪሓ እንተ ደኣ ኮይና ከፋራ ኣለዋ ማለት እዩ። لقول ابن عباس رضي الله عنه والمرضع والحبلى፣ المرضع ተጥቡ፣ والحبلى ድማ ኣብ ጥንሲ ዘላ ማለት እዩ። إذا خافتا على أولادهما፣ ንውላደን ፈሪሐን እንተ ደኣ ኮይኑ أفطرتا وأطعما ኢሎም። እዚ ናይ እብኒ ዓባስ እዩ። ከምኡ ኢሎም፣ ንነፍስኻ ኢላ ንነፍሳ ፈሪሓ እንተ ደኣ ኮይና ተፍጥር፣ ቀዳእ ጥራሕ እዩ ደለዋ። ላኪን ውላዳ ጸባ ከይስእን ወይ ገለ ኢላ እንተ ደኣ ኣፍጢራ ኮይና ላኪን ላ ምስኡ ፊድያ ኣለዋ ይብሉ። ካሊእ الحيض والنفاس፣ الحيض والنفاس እንተ ደኣ ኮይና فالمرأة التي أتاها الحيض أو النفاس እንተ ደኣ ጽግያት መጺዋ ከምኡ ድማ ኣብ ጥንሲ እንተ ደኣ ኣላ ኮይና تفطر في رمضان፣ ኣብ ረመዳን ተፍጥር። وجوبا ክትጸውም ሓራም እዩ። ናይ ኣዴታታ ደም እንከለዋ ስኒ ወይ ተሰኪፋ ድዩ ወይ ገለ ድዩ ከይበልዐት ክትውዕል ሓራም እዩ፣ ኣይፍቀዳን እዩ። نعم، ويحرم عليها الصيام ولو صامت لم يصح منها፣ ክትጸውም ኢላ እንተ ደኣ ጸይማ እውን ስያም ናታ ቅኑዕ ኣይኮነን። وعليها القضاء፣ ክትቀድዮ እያ ድማኒ። ስለዚ ከተፍጥር ናይ ግድን ክትበልዕ ክትሰቲ እዩ ዘለዋ። ወላ እኮ ክእለት ተደይጠመየት እውን ንእሽተይ ክትበልዕ ኣለዋ፣ ምኽንያቱ ከም ጾመኛ ክትውዕል ኣይፍቀዳን እዩ። لما ثبت عن عائشة رضي الله عنها፣ ስትና ዓኢሻ ረቢ ርደየለን እንታይ ኢለን፣ لما سئلت عن قضاء الحائض الصيام፣ ዝፍጠረት ሰበይቲ፣ ሓንቲ ሰበይትስ እንተ ደኣ ኣፍጢራ እሞ ድማ ብሓይድ እንተ ደኣ ኮይኑ ስኒ ትቐድዮኣ دون الصلاة፣ ሰላት ግን ኣይትቐድይን እያ። እወ፣ ናይ ኣዴታታ ደም ሪኣ ስያም ኣይትጸውምን እያ፣ ኣይትጸውምን ተባሂላ፣ ሰላት እውን ኣይትሰግድን እያ። ነታ ሰላት ኣይትቐድያን እያ፣ ነታ ስያም ግን ትቐድያኣ። ከመይ እዩ እዚ ደኣ ኢሎም ኢላ ሓንቲ ስትና ዓይሻ ምስ ሓተተታ፣ كان يصيبنا ذلك፣ እዚ ደኣ ኣብ ግዜ ረሱል ከምኡ ንረክብ ኔርና። فنؤمر بقضاء الصيام፣ እታ ስያም ቅደያኣ ንበሃል ኔርና። ولا نؤمر بقضاء الصلاة፣ ሰላት ግን ቅደያ ኣይንበሃልን ኔርና ይብላ ማለት እየን። نعم። إذن ብዕዙር ሸርዒ ወይ ድማኒ ኣብ ደም ናይ ኣዴታታ ዘለዋ ጓል ኣንስተይቲ ክትጸውም ሓራም እዩ። نعم። قضاء الصيام፣ ሓደ ሰብ እንተ ደኣ ኣፍጢሩ ነይሩ ከመይ ገይሩ እዩ ዝቐድዮ እዚ ረመዳን እዚ? إذا أفطر المسلم يوما من رمضان بغير عذر፣ ብደይ ዑዝር እንተ ደኣ ኣፍጢሩ ኸኒ፣ وجب عليه أن يتوب إلى الله፣ أولا ቶባ ክብል ኣለዎ። ويستغفره፣ እስትቕፋር ይገብር። لأن ذلك جرم عظيم፣ እዚ ዓቢ ዓቢ ዘንቢ እዩ እናፈለጠ ከፍጥር ማለት እዩ። نعم። ومنكر كبير፣ ካብቲ ዓበይቲ ሙንከራት ዝበሃል ኣብ نهار رمضان الأكل والشرب፣ ክትበልዕ ክትሰቲ ማለት እዩ። ويجب عليه مع التوبة والاستغفار القضاء፣ ቶባ ኣለካ፣ እስትቕፋር ክትገብር ኣለካ፣ ክትቀድያ ድማ ኣለካ። نعم ኢሎም ዑለማ፣ ወላ ዓመት ሙሉእ ተጾመ ንዓኣ ክትካእ ኣይክእልን እዩ፣ ላኪን ዋጅብ እዩ፣ ኣፍጢርዋ እንዲኡ ቅደያ ድማ ይበሃል ማለት እዩ። بقدر ما أفطر من رمضان፣ ክልተ መዓልቲ ድዩ ኣፍጢሩ፣ ሰለስተ መዓልቲ ድዩ ይቀድየን ማለት እዩ። ووجوب القضاء هنا على الفور ቀዳእ ድማ ደሓን ኣብ ዝጠዓመካ ዘይኮነ፣ ላ፣ ረመዳን ተወዲኡ ኣሎ፣ ወላ ሸዋል ክጸውም እየ ከይትብል፣ ወላ ገለ ቀዲምካ ክትቀድያ እዩ ደለካ ማለት እዩ። ነዓም። وجب القضاء هنا على الفور على الصحيح من أقوال أهل العلم። ብዙሓት ዑለማእ ከምኡ እዮም ዝብሉ፣ ናይ ግድን ሻዕ ተቐላጢፉ ክቐድያ ኣለዎ። ነዓም። ከምኡ ድማኒ፣ وجب عليه على الفور ዝበሉ ኣለዉ፣ لأنه غير مرخص له في الفطر። ኣስለን ከፍጥር ኣይፍቀዶን እዩ ነይሩ። ብዘይ ፍቓድ፣ ዕዙር ሸርዒ ዘይብሉ ስለ ዝኾነ፣ ናይ ግድን ቀልጢፍካ ቅደይ ይበሃል ማለት እዩ። والأصل أن يؤديه في وقته። እቲ ቀንዲ ኣብታ ወቕታ ክጸውም እዩ ነይርዎ። ላኪን نسأل الله السلامة والعافية፣ ናይ ሸይጣን ነገር ተጋግየ ኢሉ ድዩ ኣፍጢሩ እዛ መዓልቲ እዚኣ፣ ሽዕኡ ኣብኣ ከሎ ቶባ ኢሉ ኣስተቕፊሩ ክቐድያ እዩ ደለዎ ድሕሪ ረመዳን ማለት እዩ፣ ተን ዝተረፋ ምስ ጾመ። وإذا أفطر بعذر፣ ብምኽንያት እንተ ደኣ ኣፍጢሩ ድማ፣ كحيض أو نفاس أو مرض أو سفر። እዚ እቲ ካብቲ أسباب العذر ንኸፍጥር ዝኾኖ፣ ኣብ ሓይዲ ደላ ጓል ኣንስተይቲ ወይ ድማ ኣብ ኒፋስ ናይ ደም ናይ ሕርሲ ዘለዋ፣ أو مرض ኣብ ሕማም ዘሎ፣ أو سفر ወይ ድማ ገያሻይ ተኾይኑ። እዚ أسباب عذر شرعي እዩ ማለት እዩ። ነዓም። እዚኣቶም ላኪን المبيح للفطر ስለ ዝኾነ፣ فإنه يجب عليه القضاء፣ ቅደዮ ይበሃል። إلا إن عجز عن الصيام፣ ላኪን ክቐዲ ዘይክእል ይኸውን፣ ሓሚሙ እንተ ደኣ ኮይኑ፣ እሞ እዚ ሕማሙ ድማ ብድሕሪኡ እውን ድሕሪ ረመዳን እውን ክጸውም እንተ ደኣ ዘይክእል ኮይኑ፣ ድሕሪ ረመዳን ቀስ ኢልካ ጹም ይበሃል ማለት እዩ። እቲ ድጠዓሞ። ደሓን ዓፍያ ምስ ረኸብኩ ክጸውም እየ ተይሉ እንተ ደኣ ክኢሉ ይጸሞ። ولا يجب على الفور፣ ግድን ሸዋል ኣትያ ኣላ፣ ግድን ሕጂ ኢኻ ክትቀድዮ ኢልካ እውን ኣይተገድዶን ኢኻ። على التراخي፣ على التراخي ማለት ሲ ኣብ ዝደለዮ ግዴታ ኣይኮነን፣ ሸዓ ሸዓ ኣይበሃልን እዩ ማለት እዩ። لحديث عائشة رضي الله عنها፣ ስትና ዓኢሻ ረቢ ርደየለን እንታይ ይብላ? كان يكون علي الصوم من رمضان فما أستطيع أن أقضيه إلا في شعبان ኢለን። ስትና ዓኢሻ ረቢ ይርደየለን እንታይ ይብላ? ኣነ ቀዳእ ናይ ረመዳን ይህልወኒ እሞኒ ክቐድዮ ኣይክእልን ነይረ ኢላ ኣብ ሻዕባን። ሻዕባን መዓስ ማለት እዩ? ቀቅድሚ ረመዳን ተኣኽር ደላ ወርሒ ማለት እዩ። إلا في شعبان الشغل من رسول الله صلى الله عليه وسلم أو برسول الله። ምስ ረሱል ብዙሕ ሸቐልቀል ይብል ስለ ዝነበርኩ ስኒ ወይ መገሻ መጽእ ወይ ገለ መዓስ ይቐድዮ ነይረ ኢለን ኣብ ሻዕባን ምስ ኮነ ይቐድዮ። እምበኣር ካብዚ ዑለማ እንታይ ይብሉ? እንተ ደኣ ሓደ ሰብ ኣብ ረመዳን ብዕዙር ሸርዒ፣ ጓል ኣንስተይቲ እውን ብዕዙር ሸርዒ እንተ ደኣ ኣፍጢራ ስኒ ኣብታ ድጠዓማ ክትቐድያ ትኽእል እያ ማለት እዩ። ግድን ኣብ ረጀብ ወይ ግድን ኣብ ከምዚ ወርሒ እዚ ኢልካ ግዴታ ኣይትገብረሉን ኢኻ ማለት እዩ። ላኪን ዩንደቡ ለሁ፣ ኩላ ግዜ ጠብዓን መንዱብ፣ መንዱብ ማለት ሙስተሓብ ማለት እዩ። እቲ ፍቱው እንታይ እዩ? ቀዳእ እንተ ደኣ ኣለካ ስያም ድዩ? ቀዳእ ኣላትካ ሰላት ከም ገለ ኢላ ሓሊፋትካ ሽዓ ክትጓየ እዩ ደለካ፣ ክትጸንሕ የብልካን። لأن فيه إسراعا في إبراء الذمة። ኩላ ግዜ ኣብ ሸርዒ ዝተኣዘዝካዮ ነገር እታ ትእዛዝ ሽዓኣ ክትፍጽማ እዩ ደለካ፣ ሽዓኣ ክትውድእ እዩ ደለካ። ዕዙር ሸርዒ ኮይና ኣፍጢርካ፣ ነዓም፣ ክትቀድዮ ኣብ ድደለኻዮ ቀደዮ ኢኻ ትበሃል። ላኪን ድሕር ደኣ ዕድል ኣለካ ኮይኑ፣ ሎም መዓልቲ ዕድል ተረኺባ ኣላ፣ እዛ ተረኺባ ደላ ቀደያ ኢኻ። ንምንታይ ድሕሪ ሰሙን፣ ድሕሪ ክልተ ሰሙን ኢልካ ትጸንሕ ማለት እዩ? ወሊዛሊክ ቀዳእ ከለዎ እውን ከይቀደያ እንተ ደኣ ሞይቱ እውን እቶም ናቱ ቤተሰቡ ዘለዉ እውን ይቀድይሉ ማለት እዮም። ሎሚ እባ ጽባሕ እባ እንዳበለ እንተ ደኣ ኣደናጉይዋ ኮይኑ ማለት እዮም። ኢዘን እቲ ኩላ ግዜ ኣሕወጥ እቲ ዝበለጸ ንሓደ ሰብ እንተ ደኣ ኣፍጢሩ فقد يطرأ له ما يمنعه من الصوم كمرض ونحوه። ብድሕሪኡ እውን ሕጅስ ዕድል ረኺብካ ኣለኻ፣ ጥዕና ረኺብካ ከለኻ ቀደያ ኢኻ። ዳሕራይ እንታይ ይምጻእ? ምናልባሽ ሕማም ይመጽእ፣ ምናልባሽ መገሻ ይመጽእ፣ ክትጸመሉ ዘይትኽእለሉ ምኽንያታት ክፍጠር ስለ ዝኽእል እታ ቀዳእ ደላትካ ኣብታ ግዜኣ ዕድል ምስ ረኸብካ ቅልጥፍ ኢልካ ክትቀላጠፍ፣ እዚ እቲ ኣሕወጥ እዩ፣ እቲ ዝበለጸ እዩ ማለት እዩ። እምበር እንተ ደኣ ደይክኢልካ እውን ኣብ ረጀብ፣ ኣብ ሻዕባን፣ ጥራሕ ረመዳን ካልኣይ ከርክበካ የብሉን ማለት እዩ። ስለዚ እዚ ናይ ስያም እዚ ብዛዕባ ቀዳእ ዝምልከት ኣብዚ ወዲእና ኣለና። ኢንሻ ኣላህ ኣብ ድመጽእ እውን እቲ ተሪፉና ዘሎ ናይ ስያም ብሓደ ኮይና ክንርኢ ኢና። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح. والله أعلم، وصلى الله وسلم على نبينا محمد، والسلام عليكم ورحمة الله وبركاته. لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.